ሰሌዳ ኢንተርቴይንመንት። ብሩሬ ብሩሬ ዕላም መርሄ ኣብ ብሩረይ ብሩረይ ዕላም መብርህለ ኣብ ብሩሬ ብሩሬ ዕላም መብርህለ ኣብ ብሩሬ ብሩሬ ዕላም መብርህ ኣይትበሊ ሓቐይ። ጤረር ጤረር ኮይኖም እዞም ተዋሳእትና። ኣነ ግርም ይብለኒ። ታሕቲ ዝቕመጥ ተዋሳኢ የብልናን። ኩሉ ሰብ በቃ ላዕሊ። ኣብ በሪኽ ኮይኖምሲ እቲ ንፋስ ጽቡቕ ክሃርሞም ኢሎም እዮም ኤልሳይ። ሊፍት ክንገብረሎም ኢና ንዓመታ። በጺሕና ኢና ኤልሳይ። ጎቦ ደይብና ኢና ኣብ ዓዲ እሞ ከምዚ ተራእየን። ኤልሳይ። በጺሕና። ክቡራት ተዓዘብትና፣ ሕጂ ኸዓ 10 ደይብና ኣለና። ኡፍ። ገጂፉ ኸዓ ዝበጊዕ። ሊዱ፣ ሊድያ። ደዊለላ እንዴ? ደዊለላ። ሸይኑ እኳ ከይተረድኦ ዝበጊዕ። ክንደይ እምባ ደይብና ኢና እሞ ኤልሲ ኣብ ዓዲ ከምዚ ተራእየን። ላዕሊ ላዕሊ ዝፈትዉ ተዋሳእቲ? ዋ። ሊድያ። ሳርፕራይዝ። ሊድየ። ኣጆኺ፣ ካሜራ ኢና ሒዝና መጺና። ርሑስ ሓድሽ ዓመትን በዓል ልደትን። ሊዳ ሃብተ። ነዚ በጊዕ ንሕና እምበር ንመን ኢና ነዚ ስካላሲ? ሊዳ ሃፍተይ ካብ ሰሌዳ ኢንተርቴይንመንት ብምኽንያት ድሮ ሓድሽ ዓመትን በዓል ልደትን ይኣትወና ኣሎ እሞ፣ ንተዋሳኢት ሊድያ ገብረ ሚካኤል ኣብፅሑለይ። ናበይ ደሊኻ ኢኻ ንስኻ? ኣብፅሑለይ ተባሂልና እሞኒ መፂና ኣለና እሞ ኣብዚ ኮይና ዶ ክንዕልለክን ውሽጢ ክንኣቱ? በቃ ነዚ እውን እቶ በልዮ ዓቕብ ድዩ? ኣብዚኣ ክኣስረልኪ እየ ሊዳ ሓፍተይ። እተዊ ኤሰይ፣ እተዊ ኤልሲተይ። በጊዐይ፣ እንዴት ነህ? ኣቀቡ እንዴት ነው? እተዊ፣ እተዊ፣ እንታይ ደኣ ገዛኺ እንድዩ? ኣይትዕጸዋኒ ጥራይ እምበር እተዊ። በቃ። እዚህ ጋር ጠብቀኝ፣ እሺ? የኔ ወንድም። እሺ። ሰላም። ዓሳኒ። እዋይ፣ ልድያ። ስተይ እስከ። ማይ ስተይ። ማይ ጥራይ ኣይኮነን ስተይ። ብሳንኬሎ ዝቐርብ እና 10 ላዕሊ። ንጥዕና እዩ፣ ሽር ንጥዕና። ክብሎ ናይ ንኦዲየንሳት ትመጽእ ዘላ ሰሙ። ክልቴኹም ኣብዛ ገዛ ተተቕመጡ ክንዳይ ምጸረኹም ነይርኩም። ኣነ እቲ ምስጢር እንታይ ይብል ነይረ ሊዳ ሓፍተይ? ከምዚ ወይ? ለውጢ ሲ መዓስ እየ ክርኢ? የለን፣ ዳር ሕጂ የለን። ተረዲእኒ ጸገም። ተረድኡ ኢለይዎ። ክቡራት ተዓዘብትና፣ ሕጂ ኣብ ቤት ስነ ጥበባዊት ሊድያ ገብረ ሚካኤል ኢና ዘለና። እዚ መደብ እዚ ካብ ሰሌዳ ኢንተርቴይንመንት ዝፍኖ ዘሎ፣ ኣቐዲምና ናብ ካልኦት ስነ ጥበባውያን ዘወር ክንብል ጸኒሕና፣ ሕጂ ኸኣ ናብ ሊዱ ሓፍትና መጺና ኣለና። ሊዱ ድርቕ ኣይትበሊ፣ ኢንተርቪው ኣይኮናን ክንገብረልኪ። ኡፍ፣ ኣነ ክጅምረላ ሕቶ። ሊዱ ሓፍተይ፣ ብምኽንያት ሓድሽ ዓመትን ድሮ በዓል ልደትን ምርኩስ ብምግባር፣ ካብ ሰሌዳ ኢንተርቴይንመንት ምስዚ ኣብ ስርሓት ትነጥፍዮ ዘለኺ፣ ንእሽተይ እስኪ ሞራል ገይሮም ክቕጽሉ ካብ ዘለዉ ክተባብዑ ዝግብኦም ተባሂልኩም፣ ነቶም ኣብ ገዛ ዘለዉ እስከ ቀዳምነት ኣብጽሓለይ እሞ ኣብቲ ዝቕጽል ከኣ ነቶም ካልኦት ከተብጽሕ ተባሂልና ኢና ናባኺ ብምስጢር ጌርና መጺና። ብሰበሰብ ሓቲትና ኣብ ገዛ ምስ ማዘርክ ቡን ከም ትሰቲ ዘለኺ ኢና መፂና ዘለና። ሊድያ። ገይሩለይ ኢና እዛ ወደይ። እንኳዕ ደሓን ፀናሕኪ። እንኳዕ ደሓን መጣኹም። ከመይ ኣሎ ድሮ ምድላዋት ሓድሽ ዓመት? ሓድሽ ዓመት ብጣዕሚ ፅቡቅ ኣሎ። ያው፣ ትዳለዊ ዶ ኣለኺ? እወ፣ ከመይ ትዳሎ ኢኺ ኣለኹ። ተሕልፊ ሓድሽ ዓመት? ንስኺ እኮ ብዝኾንኪ ትኩስ ትኾኒ። ንስኺ ትኩስ እያ ትኾኒ መወዳእታ። ርችት። ኣንታ ላዕሊ ዘረባ ጉድ። ሊዱ ሓፍተይ፣ ንኣሽቱ ምስ እዚ በዓል ምኽንያት ብምግባር ንኣሽቱ ሕቶታት ኣዳሊና ኣለና። ሕጂ እተን ሕቶታት ቅትት ኣቢልና ናብቶም ዝተረፉ ክንከይድ ኢና በጊዕ ተሰኪምና። ሓራዳይ ገለ ሳጓ ከውፅእ ሕራይ ሊድየ። ምልሶ ግበረና። ካርተሊና ዶ ክትብያ? መተባብዒ ኣውፂእኺ በል ረኣያ። Thank you። ኦ። Thank you። እዚ ሓደ ርሑስ ሓድሽ ዓመት በዓል ልደትን ይግበረልና። ንኹልና። ኣሜን፣ ንኹላትና። ዓመተ ሰላምን ዓመተ ፍቕርን ራህዋን ይግበረልና ሊድየ። ኣሜን፣ ንኹላትና። ሕራይ፣ ንቐጽል በል እስኪ ሊዳ ሓፍተይ። ፍኹስ ዝበለ ሕቶ እዩ፣ እዚስ ክተርር ግቡኦ እንድዩ። ግን ደሓን ጀምር እስኺ፣ ደኺመ እየ ዘለኹ። መልሲ። ሕራይ ግርሙጨይ። ሊዳ ሓፍተይ ኣጆኺ እባ። ግርሙጭ ኤልሲ እናተባሃልና ኢኻ። ካብ ላዕላይ ዓድኻ። ጽቡቕ እምበር። እሺ ሊደይ፣ መጀመርያ ዝሰራሕካያ ስራሕ እንታይ እያ ነይራ? እዋይ፣ ናይ መጀመርታ ስራሐይ እኳ ኣብዚ ዓዲ ኣይኮነን፣ ኣብ መዓስከር እየ ሰሪሐ ነይረ። ዘይተወድአ ሽግር እያ ትብል። ሕጂ ኣብ ዩቱብ የላን መስለኒ። ባያ እየ ጀሚረ። ኦኬ፣ ብኸመይ ከ ናብ ስራሕ ክትጽንበር ክኢልካ? ናብዚ ስራሕ መጀመርያ ኣብ ኤርትራ ማለት እዩ፣ ሃማተይ እየ ነይረ፣ ሳዕሳዒት እየ ነይረ። ድሕሪኡ ንሱ ጎኒ ጎኒ እንዳሰራሕኩ ኣብዚ ዓዲ ምስ መጻኹ ከዓ ምስ ሓደ ሓደ ደረስትን ዳይሬክተርን ክራኸብ ጀሚረ። ብድሕሪኡ ድሌት እውን ነይሩ። ከምኡ ኢላ ጀሚራ። ተባተቢ ኣለኻ። ትስዕስዕ ኢኻ? ነይረ። ትስዕስዕ፣ ስዕስዕ። ነይረ። ኣይ፣ ሕጅስ ጠፊኡ። ጠፊኡ። ስዕስዕና። ክዳን ሓበሻ ገይርኪ። ጠፊኡኒ። ትሬን ምስ ገበርኩ ምጽሉይ። ሊድየ፣ ተዋሳኢት ጥራይ ዘይኮንኪ ሞዴል እውን ኢኺ። ሕጂ እቲ ናይ ሞዴል ሞያ እዩ ንሱ። ቀሊል ዶ ይገብሮ ወይስ ክብድ ኢሉ እዩ ንክትኣትዎ? ሞዴል ንክትኣቱ? እወ፣ ሞዴል ንክትከውንሲ እንታይ እንታይ ይሓተካ? ወይስ ኢልካ ክትኣትዎ ትኽእል ኢኻ? እወ፣ ቀዳማይ ኣነ ዝብሎ ካብ ናተይ ማለት እዩ፣ ቀዳማይ ዝብሎ ድሌት እዩ። መጀመርያ ድሌት እንድሕር ኣለካ ኣብ ዘይትበጽሖ ነገር የብልካን እየ ዝብል። ማለትሲ ንዝደለኻዮ ነገር ሓደ ታርጌት እንድሕር ጌርካ ክትበጽሖ ኢኻ ዝብል ክስታይ ኣለኒ፣ ርድኢት ኣለኒ። ድሌት እንድሕር ኣሊኻ ካልእ ወላ ሓንቲ ዝኽልክል ነገር የብሉን። ምስኡ ጻዕሪ ሓተካ ማለት እዩ። ስለዚ ድሌት ተለካ ኣነን ኤልስን ዋላ ክንዲ ዘይገለ ኮይና ከለናስ ክንኣቱ ንኽእል ኢና። ንስኹም ዳቐዳም እምበር። ክትኣቱ ኢኺ። ሞዴል ባህጊ ነይርክኒ ኤልሰይ። ደራፊት ክትኮኒ ደላ። ፕሪሳይዝ። ከመይ ክትብላ ኣትዋ። ከመይ? ንቐጽል። እሺ ሊደይ፣ ርሑስ በዓል ልደትን ሓድሽ ዓመትን መጀመርያ። ብምኽንያት ሓድሽ ዓመት ኢና መጺና ዘለና። ኣብ ሓድሽ ዓመት ፍሉይ ተዝክርያ ዓመት ኣላትኪ ዶ? እዋይ፣ የብለይ። ኩለን ሓደ እየን። ካብዚ ኩሉ? የብለይ። የለን? ማለትሲ ኩለን ነናተን ጽባቐ ኣለወን። ኣብ ነፍሲ ወከፍ ሓድሽ ዓመት ሓድሽ ነገር፣ ሓድሽ ዓመት፣ ሓድሽ ህይወት እንዳመራሕካ ኢኻ ትኸይድ። ብኡ መጠን ከዓ ዕድመ እንዳወሰኽካ። በቃ። እሳ ንባዕላ እኮ ሓዳሽ ነገር እያ። ብፍሉይ ገለ ዝበሃልሲ የለን። ኩለንሲ ከምዚ ኣብ ዓመት መጸት ሕጂ ገለ እዩ ሰብ ኣብ ሚያዝያ ፍሉይ ነገር ደጋጥሞ፣ ኣብ ሓድሽ ዓመት ከዓ ከምዚ ሓድሽ ነገር ክልውጥ እየ ድብል ሰብ ኣሎ። ኣብ ከምኡታት ከዓ ከም ዋላ ብፈተውትኻ ድዩ ገለ ነገር ሓድሽ ነገር ክመጸካ ስለ ዝኽእል እያ። እታ ሕቶ ተዘየላ ግን ድሓን እንጠራ። እዋይ፣ እዋይ፣ የለን። የለን፣ የለን። ኩሉ ሻዕ ሓድሽ ዓመት እያ ትብለና። ኩሉ ሻዕ። ኣብ ላዕሊ እኮ ጠቒሳታ ነይራ ኤልሲቲ። ኣብ ምውሳእ ኣብ መዓስከር ጀሚርክዮ ነይርኪ። ቀዳመይቲ ስራሕ ናብ ምስ ህዝቢ ጽቡቕ ጌራ ዘላለየትኪ ስራሕ ኣየነይቲ እያ ሊድያ? ምስ ህዝቢ ጽቡቕ ጌራ ዘላለየትኒ ዝብላ እኳ ዛዛሚ ኪዳን እያ። ዛዛሚ ኪዳን። ቅድሚኡ ነይሩ እንድዩ። ገሊኡ ጽቡቕ ኣይተራእየን፣ ገሊኡ ኸኣ ንእሽተይ ካስት ሒዘ ነይረ፣ ማለት ንእሽተይ ሮል ሒዘ ነይረ። ከም ኮራስ መሳሊ። እወ፣ ገሊኡ ሕቖ፣ ገሊኡ ጎኒ፣ ገለ እናተረኣኹ። መዓት ጎኒ ርኢና። እወ፣ ብዙሕ። እወ፣ ዳርጋ መጀመርያ ኸኣ ከምኡ እዩ ነይሩ። ኩሉ ክሓልፍ እንከሎ ብኸምኡታት እናሰገረ እዩ ዝመጽእ። ኣብቲ መጀመርያ ዝነበረ፣ ኣብቲ ተፈላጥነት ዝነበረሉ እዋን እንታይ ነይሩ? ጽቡቕ ነገራት ወይ ከኣ በዲሂኪ ዶ እቲ ስራሕ? ቁሩብ ሽም እንዳረኸብካ ምስ ከድካ ወይ ገለስ ወይ ክትሰክር ትደሊ ወይ ብድሆታት ዝበዝሓካ እሞ ከመይ እዩ ነይሩ? ከመይ ትዝክርዮ? እዋ፣ ኣብዚኣ እኳ ኣባ ሓወይ ማለት እቲ ናይ ምስካር፣ እቲ ናይ ምፍላጥ ገለ ቦታ ኣይበጻሕኩን እየ ዝብል ኣነ። ገና ምስ በጻሕኩስ ክርእዮ ከስተማቕሮ። ሕጂ ግን ኦሬዲ ገና ስለ ዘለኹስ ዋላ ሓንቲ ዝተፈለየ ነገር የብሉን። ስለዚ ነብስኻ ኣትሒት ኣቢልካ ኢኻ ትሪኣ። ምትሓት ደይኮነስ ትኽክል ከኣ እሱ እዩ። ምስ በጻሕክዎ ግን ኣስተማቒረስ ክነግረካ እየ። ደዊለ ክነግረካ እየ። እምበር ሊዳ ሓፍተይ ኣትሒት ኣቢልካ ነብስኻ ምርኣይ ንዓይ ይሰቕለካ። ቀጽሊ እስኪ። ደማ ድምቀት ፀሓይ። ቀጽሊ እስኪ። ሊደይ፣ ኣይበጻሕክዎን ጌና ክገብረሉ ትብል ነገር ከለክ ዶ ኣብ ህይወት? እዋ፣ ራዊተይ፣ ብዙሕ፣ ብዙሕ ማለት፣ ወላ እውን ዝበጻሕክዎ ነገር የለን። ከም ዘለዎ እቲ ፕሮግራመይ እኳ ዝንዝን ኢለ ተዘይዘርዘርኩ፣ ግን ብዙሕ ክበጽሖ ዝግብኣንን ክበጽሖ ዝደልዮ ነገርን ኣሎ። ኣብ ትሕቲ እግዚኣብሔር፣ ፍቓድ እግዚኣብሔር ተኾይኑ ብዙሕ ገና ኣይጀመርክዎን። ኣሎ ብዙሕ መደባት ዘሎ። እወ፣ ግድን እዩ። ግድን እዩ። ስነ ጥበብ ከም ኩሉ ዓይነት ሞያ ዝኾነ ሰብ ምጽእ ኢሉ ክኣትዎ ይኽእል ዶ? ወይስ ተውህቦ የድልየካ እዩ? ተውህቦ ንበይኑ ከ እኹል ዶ? ሊዳ ሓፍተይ፣ ኣስፍሕ ኣቢልኪ እስኪ መረዳእታ ሃብለይ። ገለ ገለ ሰባት ነቲ፣ ገለ ምሽ ሞያ ድሌት ጥራይ ይመስለካ። ኣብ ስነ ጥበብ ሕጂ ኣብቲ ናህና ዓንኬል ኣቲና ክንምልስ ተኾይና፣ ስነ ጥበብሲ ምጽእ ኢልካ ክትኣትዎ ትኽእል ዶ? ወይስ ተውህቦ ጸኒሕካ ኸ ስራሕ የድልዮ? ከመይ ትርእዮ ከም ሊድያ? እዚኣ እኳ ከም ሊድያ እንዲ ክምልሰልካ፣ ማለት ከምዚ ትኽክለኛ ኣፍልጦ ሃልዩኒ ዘይኮነስ፣ ግን በቲ ናተይ ዝርድኣኒ ርድኢት፣ ቀዳማይ ነገር ተውህቦ ክህልወካ ኣለዎ እየ ድብል። ብክልተ ነገር፣ ብተውህቦ ዝመጽእ ኣሎ፣ ብጻዕሪ ዝመጽእ ኣሎ። ተውህቦ በይኑ ከካይደካ ኣይክእልን እዩ፣ ጻዕሪ ከኣ ንበይኑ ከካይደካ ኣይክእልን እዩ ይብል ኣነ። ክልቲኡስ ብሓንሳብ ዝተጣመረ፣ ተውህቦ ተሊካ ምስኡ ጻዕሪ ተወሲኽካሉ ዝያዳ ኣብቲ ክትበጽሖ ዝግባኣካ ትበጽሕ እየ ዝብል። ጻዕሪ ተሊካ ከኣ ክተምጽኦ ትኽእል፣ ናይ ክተምጽኦ ተኽእሎ ኣሎ ማለት ከምቲ ናይ ተውህቦ ገፊሕ ክኸውን ኣይክእልን እዩ፣ ግን ብጽብብ ዝበለ መልክዕሲ ይህልዎ ይኸውን ኢለ ይሓስብ። ግን ክልቲኡስ መኻይዲ እዩ። ተውህቦን ጻዕርን። ስራሕን የድልየካ እዩ። እዎ። ጽብቕቲ መልሲ። ኣይጸላእኩዋን። ንጽዓር ኤልሲ። ሰብ ኣበይ በጺሓ ትርእዮ ኣለኺ። ጽዒርና ደራፊት ትኾኒ ኮይንካ ጽዕሪ። ኣውደ ዓመት፣ ኣውደ ዓመት በጊዕ ሒዝካ ምኻድ ኣይኮነን። ተውህቦ ኣለዋ ኤልሲ። ኣለዋ፣ እንታይ ኣለዋ? እስኪ ኣብኣ እስከ ንግድ። ኣብ እንታይ ኣለዋ? ናይ ድምጺ። ናይ ድምጺ። ናይ ድምጺ። ኣብታ ደርፊ ከመይ ትርእያ ኤልሲ? ሞዴል እየ፣ ሞዴል። ናይ ሞዴል ወይ ጻሕተርተር ከይትኾነና እምበር ኣለዋ። በዚ ኣጋጣሚ ዳንኤል መለስ ደርፊ የውፅእ ኣሎ፣ ኣብኣ ከም ሞዴል ይፅነ ኣሎ። ኤልሲ ከዓ ምስዚኦም ዓበይቲ ደረፍቲ ኮንሰርት መደብ ገይራ ኣላ። ሰብ ክእከብ ድዩ ክፍንጣሕ ሽዑ ኢና ክንሪኦ። ዋ፣ ብጣዕሚ ጽቡቕ። ብጣዕሚ ጽቡቕ። ኣይንዛረብን፣ ብጣዕሚ ጽቡቕ ግን ኣይንዛረብን። ኣረ፣ ንቐጽል። ኣረ፣ እንዴ፣ ኣብ ትርፊ ግዜ ከ እንታይ ተሕልፍዮ? እዋ፣ ትርፊ ግዜ ሓደ ፋሚሊ ኣለዉ። ምስ ፋሚሊ እዩ ዝቕመጥ። ካልኣይ ከዓ፣ ንኣሽቱ ንኣሽቱ ዝብለን ኮርሳት ይወስድ እየ። ኣብኡ ይሕልፎ ትርፊ ግዜ። እተን ኮርሳት እንታይ ድየን? ደይንገር ድዩ? ሰብ ክምዕብል ኣይደልን እዩ። ኖ፣ ኖ። ደሓን፣ ማለት ሓደ ዘይተጨበጠ ነገር ምዝራብ ደስ ኣይብለንን ከም ኣብ መስርሕ እዩ ዘሎ። እዋ። ከም ሓደ መዓልቲ ከ ንዓመታ ካብ በጊዕ ሒዝና ሽዑስ ብዕራይ ዋላ ነምጽእ ንኸውን። ገለ መመረቕታ መመረቕታ ገለ ተጸዊዐኩም። ሰብ ታሕቲ ወርድ። ምቅያር፣ ምቅያር። ሕራይ፣ ሕቶታትና እንዳተዛዘመ ኣብ ምኻድ እዩ። ከም ናይ ኣውደ ዓመት ኢልና እምበር፣ እዚ ሕቶ ኣይኮነን እኮ ነይሩ። ኮፍ ኢልካ 3 ሰዓት ኮፍ ኢልካ እዩ ዝዝረብ ነይሩ። ኣኽለኒ። ምልስ ምልስ ኣቢልካ ናሃል፣ ቅረ ግበሩለይ፣ ኣኽለኒ። ሊዳ ሓፍተይ፣ ኣብ ስደት ኮንካ፣ ሕልምኻ ምትግባር ይከኣል ዶ? እንታይ ፍልልነት ከለዎ ኣብ ዓድኻን ኣብ ስደትን ኮንካ ኩሉ ነቲ ሕልምታት ከተካይድ ፍልልይ ኣለዎ ዶ? እዛ ሕቶ እኳ ክብድ ዝበለት እንዳ ንዓይ ከም ሊድያስ ክብድ ዝበለት እያ። ምክንያቱ ማለት ዝበዝሐ ወላ ነዊሕ እኳ ተዘይገበርኩስ እቲ ዝበዝሐ እቲ ናይ ኣርት ይኹን ናይ ዝኾነ ይኹን ዝሰርሐሉ ዘለኹ መስርሕሲ ኣብ ስደት እዩ። ኣብዚ ኮይነ እዩ፣ ብዓደይ ኮይነስ ብዙሕ ኣይፈልጥዎን እየ ማለት እዩ። እወ ይከኣል እዩ ይብል ኣነ። ሕልምኻ ክተተግብር ይከኣል እዩ፣ ግን እቲ ዕድል ቁሩብ ካብቲ ካብ ኣብ ዓድኻ ኮይንካን ኣብ ስደት ኮይንካን ይፈላለ ይኸውን፣ ይፀብብ ይኸውን። ኩሉ ግዜ ኣርቲስት ኣብ ዓዱ ክቡር ኮይኑ ይስምዓኒ። ስለዚ ተተግብር ትኽእል ኢኻ፣ ግን ንእሽተይ ዋጋ ሓተካ ማለት ዋጋ ትከፍለሉ። ከቢድ ዝገብሮ እንታይ እዩ? ሕጂ ኣብዚ ዓዲ ኮይንካ ሕልምኻ ንክተተግብርሲ ክተተግብር ትኽእል ኢኻ። ሕልምኻ ክገሃደልካ ክእል እዩ። ሕልምኻ ክትበፅሕ ትኽእል ኢኻ። ኣብቲ ዝደለኻዮ ቦታ ክትበፅሕ ትኽእል ኢኻ። ቁሩብ ንዑ ዕንቅፋት ዝኾነካ ግን ብዓብዩ ሓደ ስደት ኣለኹ ኢልካ ንርእስኻ ተእምኖ ተቐምጦ ነገር ኣሎ፣ ፀቕጢ ፈጥረልካ ብዓብዩ እሱ ማለት እዩ። ካልእ ንኣሽቱ ንኣሽቱ ከይዘርዘርና። ካልኣይ ከዓ ኣብ ትሕቲ ፋሚሊኻ፣ ኣብ ትሕቲ ስድራኻ፣ ኣብ ትሕቲ ሕብረተሰብካ ኮይንካ ትኸዶ ላይፍን ኣብ ስደት ኮይንካ ትኸዶ ላይፍን ንእሽተይ ክብደት ኣለዎ። ገለ ነገር ስለዎ እንዲ ብሓፈሻ እቲ ሕልምታትካ ኣብ ዝኾነ ከይድካ ክትገብሮ ትኽእል ኢኻ፣ ግን ካብኡ ናብኡ ንእሽተይ ለውጢ ኣለዎ እዩ እቲ ሓሳብ። ሊድየ ፅቡቕ። እሰይ ናይ መወዳእታ ሕቶ እያ እሞ ክንከይድ ደኺሙና ኣሎ። ብጣዕሚ። እሺ ሊድየ፣ በዚ ምክንያት እዚ ትፈትውያ ኩሉ ነገር እያ ትብልያ፣ መሓዛ ክኹን ኣሕዋት ክኹን ቀረባ ናትኪ ትብልዮ ሰብ በዚ ምክንያት እዚ ፍቕሪ ክትገልፅሉ ዕድል ንህበኪ። ምፍቃር ክኸውን ይኽእል፣ ቤተሰብ ክኸውን ይኽእል፣ ንዝኾነ ክኸውን ይኽእል እዩ፣ ንዓይ ክኸውን ይኽእል። ሊድ ሓፍተይ ትበጊዕ ውሰዶ ተማልኣይ ክትብል ትኽእል ትኾኒ። ብዙሕ ከተብለካ ኣብ ገዛ ትፈልጥ እያ። ዕድል ክንበኪ ሊድ ሓፍተይ። ዝበለልካ እምበር፣ ቴንክ ዩ ነዚ ዕድል ምሃብኩም። ብሽም ሓድሽ ዓመት ንኹላትኩም ፋሚለይ፣ ንኹላትኩም ቀረብተይ ርሑስ ሓድሽ ዓመት ክብለኩም ይፈቱ። ንዓም ዳይለኩም ምሻ ቀዲመ ንኹላትኩም መሳርሕተይ። እዚ ሕቶታትና ወዲናየን እንዲና። ቁልጡፍ ሕቶታት ካምሲን ዘለዋና ኣለዋና። ኣብ 1 ደቂቕ ትውዳእ እያ፣ ኣብ 3 ሰከንድ ዝምለስ። ቅልጥፍ ኢለ ክሓተኪ እየ፣ ቅልጥፍ ኢልኪ ትምልስለይ። ኣረዲኤኪ ነይረ፣ መወዳእታ ቃላት ልክዕ ከም ናተይ እንዳወዳእኪ ክትከዲ። ድልውቲ ዲኺ? ይብል። ንጀምር? ይብል። ንጀምር? ሕራይ፣ ክቡራት ተዓዘብትና፣ ናብተን ናይ ቅልጡፍ ሕቶታት ምስ መልስታተን ኣቲና ኣለና። ሊዱ ከመይ ትዋፀአን፣ ንስኹም ከዓ ምሳና ኮንኩም ፈትኑ። ሕራይ ሊዱ፣ ሙዚቃ። ርብቃ። ርብቃ። ርብቃ፣ ሙዚቃ፣ ርብቃ። ሰዓል። ቅጠል። ብትግርኛ እስኪ፣ ኣምሓርኛ የምፀና ንኮና። እስኪ ሰዓል፣ ቅጠል። ኣቤል። ኣቤል። እሺ፣ በይስ ኩሉ ፀና። ሕራይ፣ ንቐፅል። ጣዕሳ። ኤልሳ። ኤልሳ። ድጎ ከምዚ ኣይትፀዓር፣ ከምዚ እያ ትበልዓና ዘላ። ካብ ጅባ ኮይኑ። እሺ፣ ፃዕዳ። ፃዕዳ። ግዜ። ፈትኒ ጆ፣ ፃዕዳ። ሓግዘኪ? ሰሌዳ። እወ፣ ዕዳ። ሰሌዳ። ሕራይ፣ ሰሌዳ። በዚ ዲኺ ርኢኽያ? ኣይረኣኹን። ኣብ ኩሉ ክትርዳእ ኣለና። ፍቕሪ። ፊዮሪ። ፊዮሪ። ዓዲ። ዓውዲ። ዓውዲ። ላዛ። ፕላዛ። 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 ኣልፎንስ ፕላዛ። ኢንፍሉዌንዛ። ፕላዛ። ፕላዛ። ሕራይ ናና። ጨርሒ። ይድገም? ክድገም ፍቀድ። ፊዮሪ። ፀብሒ። ፀብሒ ዲኻ ኢልካኒ? እወ፣ ፀብሒ። ጭርሒ ዝበልካ እኮ እዩ መሲሉኒ። ጨርሒ። ሒ። ብሒ ሕጂ ትኸዲ። ጨርሒ። ፀብሒ። ሒ። ፀብሒ። ፀብሒ። ቀፅል እስኪ ካልእ ተለኪ። ፀብሒ። ወርሒ። መሊሳታ እንድያ። ወርሒ። ብልሒ። ግዜ፣ ግዜ። እወ፣ ንኸይድ። ባርኔጣ። ሳንጣ። ሳንጣ። ሳንጣ እዩ። እምባጋሮ። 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 ብኣምሓርኛ ይፍቀድኒኩም ና። ትግርኛ፣ እምባጋሮ። ነዊሕ መቕማጥ ኣብዛ ጎሮሮ ነይርና። ጎሮሮ? ጎሮሮ። ጎሮሮ ኣላት እኮ። ጎሮሮ። ጎሮሮ። ጎሮ። ተቐይራ ጥራሕ ይጸልይ ዘሎ። ዘመድ። ዛይድ። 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 እሺ። ሕራይ። ሽኩሽኳ። ኮካ። ኮካ። ሓሳዊ። ሓሳዊ። መርሃዊ። መርሃዊ። መርሃዊስ ሓሳዊ የርገ። መርሃዊ፣ መርዓዊ። መርዓዊ። ዜናዊ። ንኺድ። ደበና። ኣርማና። ኣርማና። እሰይ። ሃብቲ። ሃብቲ። ክረምቲ። ክረምቲ። ክረምቲ ምስ ሓለፈ ተዘኪርያ ክረምቲ። ሕራይ። ዳርጋ 90 ሚእታዊት መሊሳቶ እያ። መሊሳቶ እያ ትበል፣ ትብያ ሓሳባ። ሕራይ፣ ኣይተዓምፅን። ኣይተዓምፅን። ሙዚቃ፣ ባሊቃ፣ ዒቃ፣ ሰደቓ፣ ሓሪቓ፣ ሰዓል፣ ምፅላል፣ ዕላል፣ ሞራል። ኣበይ ኢልክያ? ጣዕሳ፣ ኣበሳ፣ እንስሳ፣ ኤልሳ፣ ሳምቡሳ። ጻዕዳ፣ ዕዳ፣ ሜዳ። ፍቕሪ፣ ነውሪ፣ ቁሪ፣ ሳዕሪ። ዓዲ፣ ሰልዲ፣ ጉንዲ፣ ጉርዲ። ዓውዲ ገዲፍኩሞ ድዩ? ላዛ፣ ሃንዛ፣ ኣጎዛ፣ ፈዛዛ፣ ቃንዛ። እዋይ። ጨርሒ፣ ወርሒ፣ ጸብሒ፣ ብልሒ፣ ከውሒ። ባርኔጣ፣ ሰላጣ፣ ቁስጣ፣ ጣጣ። እንታይ ከልክያ ንስኺ? ሳንጣ። ሳንጣ። እምባጋሮ፣ ፒሮ፣ ጎሮሮ፣ ሽሮ። ገለ ኢልክያ፣ ጎሮ ዲኺ ገለ ኢልክና ሓንቲ ወይ? እንታይ ኢልክያ? ቦሮሮ። ቦሮሮ። ኣድቨርታይዝ ምሻላ ቦሮሮ፣ የቦሮሮ። ባንዴራ ሒዘ። እሺ፣ ዘመድ፣ ገመድ፣ ሓመድ፣ ዛይድ። ሽኩሽኳ፣ ኮኳ። ዱኳ፣ ኮኳ። ኮኳ። ዱኳ፣ ፓሩኳ፣ ኮኳ። ሓሳዊ፣ መርሃዊ፣ ዜናዊ፣ ሕብራዊ፣ ሓዊ። ደበና፣ ህዝብና፣ ገዛና፣ ህድሞና፣ ጥዕና። እንታይ ከልክያ ደበና? ገለ ኢልክያ። ኣብኡ ትጸኒሓ ደሓን ኣብታ ካሜራ። ሃብቲ፣ ዘይቲ፣ ሕምብርቲ፣ መዓልቲ። ጽቡቕ ኢኺ መሊስኪ። ክረምቲ ከገሊፍኩሞ። ክረምቲ። ሓጋይ ዲና ዘለና ሊዳ። ብጸሓይ ምስ ከባቢ ልብና ጠፊኡና ጸኒሑስ። ሊዳ ሓፍተይ፣ ምሳኺ ዝጸንሐና ግዜ ኣዝዩ ደስ ዘብል እዩ። እዚ ዓመት እዚ ዓመተ ራህዋን ዓመተ ሰላምን ፍቕርን ንኹልና፣ ንዓኺ ድማ ብዓቢኡ፣ ምስ ስድራኺ፣ ምስ ፈተውትኺ፣ ምስ ኩሎም ብሽምና ብሽም ሰሌዳ ኢንተርቴይንመንት ንምነየልኪ። ብሓፈሻ ንዝጸንሐ ግዜ ዕድል ሂብኪ፣ ከምዚ ጌርኪ ብምቕባልኪ ከዓ ኣዚና ነመስግነኪ። ኣብ መወዳእታ ምስጋና እንተለኪ ብሓፈሻ ብምኽንያት ሓድሽ ዓመትን ልደትን እንተለኪ ዕድል ክበኪ። ቴንክ ዩ ኣቡ ሓወይ። መጀመርያ ንዓኹም ንሰሌዳ ኢንተርቴይንመንት እውን ከምዚ ጌርኩም ንዓይ ኣኽቢርኩም ብምኽንያት ሓድሽ ዓመት ከምዚ ጌርኩም ብምምጻእኹም በዚ ኣጋጣሚ ከመስግነኩም እፈቱ። ቴንክ ዩ ብጣዕሚ። ብዝተረፈ ንኹሉ ሰብ፣ ንኹሉ ህዝቢ፣ ንኹሉ ቀረብተይ ፈተውተይ ርሑስ ሓድሽ ዓመት ክብል ይፈቱ። ኩላትኩም መሳርሕተይ ቴንክ ዩ። የቐንየለይ። ዌልካም፣ ዌልካም። ሕጂ ቅድሚ ምኻድና ግን ኤልሲ ክትሓተኩም ኮላ ልባ ምሳና ኣይነበረን። ናብዛ ኬክ እንዲያ ክትጥምት ጸኒሓ። ስለዚ ቅድሚ ምኻድና ነዛ ኬክ ከፊትኪ ክፍኣት ግብሪ ኣለዋ፣ ከምዚ እናገበረት እያ መፂኣ። ወይ ክንቆርሳ ኢና ብሓንሳብ ወይ? ፈትየ ኢኻ ፈጠርኛ፣ ፈትየ እኮ። ኮኳን ኬክን ፈቱ። ሓለፍ ኮኳን። ሓራምፂ። ሕራይ፣ ክቡራት ተዓዘብትና፣ እዚ መደብ እዚ ካብ ሰሌዳ ኢንተርቴይንመንት ናባኹም ናብ ክቡራት ተዓዘብቲ ዝፍኖ ዘሎ እዩ። እዚ መደብ እዚ ደስ ምስ ዝብለኩም ላይክ፣ ሼር፣ ሳብስክራይብ ጌርኩም ኣተባብዑና። ኣብ ቀጻሊ ካብዚ ዝበልጽ ስራሕ ሒዝና ክንመጽእ እውን ናትኩም ሓሳባትኩምን ርእይቶኹምን ክንቅበል ድልዋት ኣለና። ኤሲተይ። ኣብ ሰሌዳ ኢንተርቴይንመንት። ተኸታተሉ። ሸር፣ ሳብስክራይብ። ሳብስክራይብ ንግበር። ኣይትረስዑ። እዚኣ ምቑራስ ከኣ ኣይንረስዕ። እዚኣ ናና። ናባና፣ ናባና። ዛንታ ብዙሓት ኣብ ሓደ፣ እቶም ድሙቓት ኣብነታት ሓዳስ መጽሓፍ ኣብ ዕዳጋ። ድኽም ክብለና ክምህምን ተስፋና ኣይነፍቅድ ሓደራ። ዛንታ ነንብብ፣ ዛንታ ቀለስቲ ሰባት ኣብ መጽሓፍ እቶም ድሙቓት ኣብነታት፣ ንዕንቅፋት ዝሰዓሩ፣ ንጸገማት ዝተጻወሩ፣ ንዕላማ ዋጋ ዝኸፈሉ፣ ኣርማ ዓወት ኮይኖም ዝነበሩ፣ ኣብ ኩሉ ደረጃ ህይወት ዝርከቡ፣ ነቒሖም ህዝቢ ዘንቅሑ፣ ንዕንቅፋት ሰጊሮም ኣብ ዕላምኦም ዝበጽሑ ዕዉታት። ዛንታ ጥራሕ ኣይኮነን ናይ ትማሊ፣ ከምኦም ዕዉታት ክንከውን እያ ትገብር ትደሊ። ወኒንና ደጋጊምና ነንብባ እቶም ድሙቓት ኣብነታት። ንምእዛዝ ኣይትደንጉዩ። ኣብ ኩለን መሸጣ መጻሕፍቲ ኤርትራ ክትረኽብዋ ትኽእሉ፣ ወይ በዚ መርበብ ሓበሬታ ተወከሱ። ሓጺር ጉዕዞ ንዓወት። መጽሓፍ እቶም ድሙቓት ኣብነታት ነንብብ። እቶም ድሙቓት ኣብነታት። ሸዊት መስኖ፣ ሸዊት መስኖ፣ ግዛይነይ ከይንማኖ። ሸዊት መስኖ፣ ሸዊት መስኖ፣ ግዛይነይ ከይንማኖ። ሸዊት መስኖ፣ ሸዊት መስኖ፣ ዋይ ደቂ ዓደይ ዘይንማኖ። ሕራይ ክቡራት ተዓዘብትና መደብና ጽንሕና ክንቅጽል እኒና ንዓም ከኣ ኣባኻ ነዕርፎ። ክቡራት ተዓዘብትና መደብና ኣዝዩ ኣዛናይን ኣዘናጋዕን ክህሉ በዓል ሙሉእ ተስፋየ። እዚ መደብ እዚ ካብ ሰሌዳ ኢንተርቴይንመንት ምስ ትፈትዎ ላይክ፣ ሼር፣ ሳብስክራይብ ብምግባር ሓግዙና። ነቶም ካልኦት እኮ ንኸዶም ኣይንመስል ኢና ብሳዕስዒት ጀሚርና። ባዕሎም መፂኦም ኣባቢዖም። በቃ ንቐፅል፣ ምሳኹም ኣለና። ጉርምጭ ወዲ ቀሺ፣ ዋላ ብፅሕፈት ክንሳዕስዕ ኢና። ኣሎ ድዩ ገዛ? ገዛ ደኣ ኣሎ፣ ናበይ ከይከይድ ዳንኤል? ኣይ፣ ኣታ ንስኻ ግርማጽዮን ዝበሃል ሰብ ዘይትሰምዕ እንታይ ደይ ትብለሉ? ኣይከይድን ይብለኪ ኣለኹ። ሕራይ ደሓን ንዓና ተጸኒሕናስ። ወጺኡ ከይጸንሓና ብለካ። ኣይወጽን እዩ። ርግጸኛ ኢኻ? ተዳኽመና ኢኻ፣ እንታይ ጌርናካ ኢና ጓለይ? ኪድ፣ ኪድ። ደሚቑ ዝኾነ በጊዕ። ሓንቲ እስኪ፣ ሓንቲ ጥር፣ ሓንቲ ጥር። ኣነ፣ እዋይ፣ ሎሚ መዓልቲ። ሸተት ትብላ ኣለኻ? ኣነስ ካብ ኣንታርክቲካ ደኣ መጺአ ከይከውን ኤልሲ። ኣንታ ካድመና ይሓዞ። ሸተት ትብላ ኣንቲ። ኡፍ። ኣንታ ኣሎ ድዩ? ጢኖ እኮ ኣሎ ኢልኒ እዩ ኤልሲ። ኳሕኳሕ የበል ሓራይ። ኳሕኳሕ ኢለ ሓንሳእ እሞ መእተዊ ክንገብረሎም። ናበይ ከይዱ? ናበይ እዮም ከይዶም ዘለዉ ከይብሉና ተዓዘብቲ። ሰላም ሰላም ክቡራት ተዓዘብትና፣ ከመይ ጸኒሕኩም? ሕጂ ኸኣ ናብ ስነ ጥበባዊ ዳንኤል መለስ ብሓበሬታን ብስለያን ኣብ ገዛ ከም ዘሎ ረጋጊጽና መጺና ኣለና። ስቕ እንዶ በል ንስኻ ኸኣ። መጺና ኣለና፣ ክንህቦ ኢና እቲ ጊፍቲ። ጊፍቲ ክንህቦ ኢና። ኣይደልን እየ ትብልና ኸኣ። ኣብዚኣ ሕርድ ኣቢልና ኩልስ ምሳና ጽንሑ። ዳኒ እኮ ዓይኑ እናረኣየ ኣይደልን እየ ይብለኒ። ኣንታ ቀልጥፈና እንዶ። ኣዳኺምካና ውዒልካ እስኪ ንዛረብ እዩ። መእተዊ ግበሩ፣ ቀልጥፈና። መእተዊ ግበሩሎም። ሰላም ኣብ ሙሉእ ዓለም ትርከቡ ፈተውትናን ኣድነቕትናን ተዓዘብትናን ኩሉ። ካብ ሰሌዳ ኢና። ካብ ሰሌዳ ኢንተርቴይንመንት የቐንየልና። ምሳኹም ርሑስ በዓል ከዓ። ኤልሲትን። ኣወዳእኒ እባ። ምሳኹም ዘለኹ ግርምጭን ኤልሳን የቐንየለይ ከዓ። ክብረት ሃበልና ርሑስ በዓል። ዳንኤል። ኣነ? ኣሚተይ? ኣለታ። ቅልቅል በል። ሰላም ብለካ ኣለኹ። ሰላም በል። ጊፍቲ ሒዝናልካ መፂኻ። ጊፍቲ ህያብ ክንበካ። ንሓድሽ ዓመት ወይለይ። ካብ መዓዝ ገዛ ትመፅእ? ትፈልጦ ዶ? መን ዓሚርኩም? ያ፣ በዚ ዝመፀ ሲ፣ ሓንጎፋ እያ ከ ተቐበሎ፣ ዳና ሓወይ። ዝተረፈ ሰርፕራይዝ ና ሓሲብና እያ ዝዓወይ፣ ቀስ ኣብለና። ወዳድኤል ሓወይ። ጢኒ ነጊርና ኣብ ገዛ ከም ዘለኻ። እወ፣ ጢኒ ነጊርና፣ ተኺልና መፂና። ከመይ እሞ? ኣለና። ሰላም ዲ? ናይ መን እዩ ዶ ትብል ኣለኻ? ወገሪም እኮ፣ ናይ ብሓቂ ገዛ ትፈልጦ ዲኻ ንስኻ? ጢኒ በይን በይን ሓቢርኩም። እዚኣ ገይሩ ሓቢርና ሓዲሙ ኸይዱ። ዳኒ ሓወይ፣ ከመይ ኣለኻ? ደሓን ድዮም ገዛ? ኣይ፣ ኣይ፣ ንኣቱ። ካብዚ ኢና ተኣዚዝና። ካብዚኣ ንምለስ። ብሩሬ፣ ብሩሬ፣ ዕላም መብርሄ። ኣብ ብሩረይ፣ ብሩረይ፣ ዕላም መብርሄ። ዳኒተይ፣ ርሑስ ሓድሽ ዓመትን በዓል ልደትን ግበረልና ዝዓርገይ። ኣሜን፣ ኣሜን፣ ኣሜን። ርሑስ በዓል፣ ርሑስ በዓል ዳንኤል ሓወይ። ኣሜን። ካብ ሰሌዳ ኢንተርቴይንመንት እዩ ከም ህያብ ንሓድሽ መርዓ እውን፣ ኣቦ ቆልዓን ተዋሂቡካ ዘሎ። መረቐ ኣድልየ እዩ ተባሂሉ። እዚ ከም ህያብ መፂካ ኣሎ። ክቡራት ተዓዘብትና፣ ምስ ስነ ጥበባዊ ዳንኤል መለስ ኢና ዘለና። ብምኽንያት ሓድሽ ዓመትን በዓል ልደትን፣ እዚ ፕሮግራም ካብ ሰሌዳ ኢንተርቴይንመንት እዩ ናባኹም ዝመፅእ ዘሎ። ግርምጭ ወዲ ቀስየ ካብ ላዕላይ ዓዲ። ንቐፅል። ተሰካሚ ጉንዲ። ተሰካሚ። እዚአን ሃብለይ እሞ ኣነ ከዓ እዚአን ክኣስሮ። ኣታ ማርታ እንዴት ረምለሰ እንደላ እዚ ሕጊ። ሓብዮ ኤልሲተይ። እንካ ዳንኤል ሓወይ። ዳንኤል ሓወይ ርሑስ በዓል። ኣሜን። እዚአን ናባኻ እየን። ክብረት ሃብኪ። ናተይ። ራእዮ እስኪ ዳኒ ሓወይ። ኣቐብለን እንዳሓዝኩልካ። ኦ። ካብና ሒላ እንጎይ። ሓዘል። እዚኣ ብቲ ዲም ላይት ጌርካ ዳኒተይ። እወ። ኣይ። ቆንጆ። ንዓና ዳስ። መዓልቲ መዓልቲ ይበል። ንወደይ ይኹን። ንወድኻ እዩ ንዚአን። ገናፂልካ። ናይ ካርተሊና ናይ ፅሕፈት ኣለዋ ባይዞ። ልደት እያ። ምስ ሽምካ ደላታ። Thank you, thank you። ኣኒለይ ክብረት ሃብኩም። ርሑስ በዓል። ርሑስ በዓል ዳኒተይ። ኣሜን። ብጣዕሚ። ንዘብኩም፣ ንዘብኩም። ከመይ ኣሎ ምድላዋት ሓድሽ ዓመትን? እዚኣ እሞ እዚኣ ክስኩዓልካ ዳኒ ሓወይ። ማለት እያ። ጌርካ ደይ ትጸንሕ? ፎኪስ ኮይኑ ዋላ ኣብ ገዛ ከተዕልል እንከለኻ ምስ ስድራስ ከምዚ ጌርካ ምዕላል ጽቡቕ እዩ። ዳኒ ሓወይ። ማይክ ዶ ሓቂ ግርም ደላ። ሕራይ ክቡራት ተኸታተልትና፣ ሕጂ፣ ምስ ዳና ሓውና እዚአን ህያብ ክንህበን ጸኒሕና። ህያብ ሂብካ ኸኣ ምኻድ የለን። እንታይ ደኣ? ኤልሲ። ሕቶ ንእሽቶ ተሓተት ንእሽተይ። ኣይነካብኒ ኢና። ንእሽተይ። ንእሽተይ። ኦ። ከተዋጥሩኒ ክመጽእ ምግቢ ኣይ፣ ተትብኒ ኣይኮነ፣ ንእሽተይ፣ ንእሽተይ እኮ። ቅልል ዝበለ። ቅልል ዝበለ እዩ ዳና ሓወይ። ብምኽንያት እዚ፣ ክቡር በዓልን፣ ሓድሽ ዓመትን ምስ ሓድሽ መንፈስ ንተዓዘብቲ ኸኣ ቁሩብ ኣብ ዘለዎ ኮይኖም፣ እንተዛነናዮም ብምባል ሕቶታት ከነቕርብ ኢና። እሺ፣ ንኽእሎ ጥራይ ይኹን። ኤልሲተይ። ሓብተይ። ሕተትዮ እስኪ። ሕራይ። ፈንውሉ እስኪ። ኣይካብደልካ ዳንኤል ሓወይ። ሓራይ በል ዳና ሓወይ፣ ቅድሚ ሓዳርን ድሕሪ ሓዳርን ህይወት እየ ናይ ምቅር። ሓዳር ምስ ገበርካ ዶ ዋላስ ቅድሚ ሓዳር? እንታይ ከይሓሰኻ እያ እዚኣ ዳና ሓው፣ ከይሓሰኻ። ፍልልይ ከ እንታይ ረኺብካሉ? ምረት ተላትካ፣ ምረት ኣላትኒ። እዚኣ ሓሰት ኢልና ባይዘወይ ማለት እዩ። ከተፋትሑኒ ኢኹም ነዚኣ ጊፍት ኢልኩም። ሕራይ ዳኒተይ። ናይ ምቅርዎ ፍልልይ እንታይ ረኺብካሉ? ቅድሚ ሓዳርን ድሕሪ ሓዳርን? ዋ። እዚ ደኣ ፍሉጥ ነገር እንድዩ። በዓል ሓዳር እዩ እሱ ንባዕሉ። ሓንቲ ደለኽና ስቕ ኢኺ ዘይተመርዓኺ። ኩለን ልብል ስኢለ። ኩልና ንዓኺ ንደፍኣ ማለት እዩ። ዋ። ቅድሚ ሓዳርን ድሕሪ ሓዳርን፣ ቅድሚ ሓዳርን ድሕሪ ሓዳርን ሲ ከምዚ ናይ ሰማይን መሬትን እዩ እቲ ፍልልይ። ምኽንያቱ ናይ በይንኻ ህይወት እዩ ደለካ። በይንኻ ኢኻ ትመርሓ ህይወትካ። ከምዚ ተሓዝኻ የብልካ። እወ፣ ንቕድሜኻ ኢኻ። ንቕድሜኻ እዩ። በቃ። ሓዳር ተገይረ ግን ኣትሊስት ሓዳር ኢልካ ገዛኻ ትመጽእ፣ ቆልዓ ተወሊድካ፣ ቆልዓኻ ኣሎ እሱ ሕዘካ። ደገ ደገ ኣይትብል። ለከ ተጠፊእካ ሓወይ። ተጠፋፊእና። ኣብዛ ገዛ ነለካ። ኣነስ ከናዳ ዶ ኣትዩ ኢለስ ብኣሞይሲ። ከምኡ ሓሲብካ። ሓቲተ። ኣሎ እባ ምስ በሉኒ፣ ክኸዶ እስከ ምኽንያት ገይረ ኢለ ናብኡ መፅየ። ኣብቲ ፌስቡክ ደሊኻ ትኸውን፣ ገለ ፖስት ዝበሉ ናይ ካናዳ። ስለዚ ኣብ ሓዳር ምግባር ዘሎ ጥዑም ነገር እዩ ብሓፈሻ። ጥዑም እዩ። ሓዳር ንዓለም ከዓ ንገሮም እስኪ፣ ንዓና ጥራይ ኣይኮነን። ኣነ ተመርዐ። ነዚኣ ንገራ ድዩ? ዓለም ብዓለም። ግርማጼ። ሓዳር፣ ሓዳር። ኣሳብለን። ኣብ ከብዲ ከይተእትዮ ደሓን፣ ግን ሓዳር ጽቡቕ እዩ። ባይዘወይ ማለት እዩ። ሕራይ። ሰፊሕ ተደሊኻ ከዓኒ ጽሒፋ ክሰደልክ እየ። ትኽክል ሰበይቲ ዘወግዐ። ዳና ሓወይ፣ ናተይ ሕቶ ኣብ መዳያት ናይ ስራሕና፣ ኣብ ፊልም ከም ተዋሳኣይን ከም ኣላይን ኮንካ ኢኻ ትነጥፍ ዘለኻ። ንዓይ እኮ ኣይኣለኻንን ስጋ ሕጂ ኣነ ኣለካ ኣብ ነውፂ። ሃዲምካ። ሕጂ ኣብ ምእላይን ምውሳእን ዘሎ ፍልልይ ኣበየናይ ይኸብደካ? ሕጂ ክትኣሊ እንከለኻ ዶ ከብደካ ወይስ ኣብ ምውሳእ ኣበየናይ ይኸብደካ? ሕጂ ነናቱ ክሳይ እንደሎ፣ ነናቱ ከምዚ ነናቱ ጻዕሪ ኣሎ ማለት እዩ። ክትዋሳእ ከለኻ ኣብቲ ናትካ ካስት ናትካ ጻዕሪ ኣለካ። ክትኣሊ ከለኻ ከዓኒ ናይ ብምሉእ ሓላፍነት ወሲድካ ኢኻ ትሰርሕ ዘለኻ። ናይ ኩሉ ሓላፍነት ኣለካ፣ ናይ ተዋሳኢ ኩሉ። ንሓንቲ ስክሪፕት ናብ ቪድዮ ተቐይራ ንኽትረአ እቲ ዳይሬክተር እዩ ወሳኒ ዘለዎ። እሱ እዩ ቀታሊኣን መድሃኒታ ማለት እዩ። ሕጂ ግድን እዩ እቲ ዳይሬክቲንግ ይኸብድ፣ ከምቲ ትፈልጦ ስኻ። ብፍላይ ኣብዚ ናትና ስራሕ ከዓኒ ዓብዩ ስደት ኣሎ፣ ምስ ዘሎ ገልጠምጠም ገለ በለ ከቢድ እዩ። ከምዚ ናይ ረሓቕ ቦታታት ኣሎ። እሱ ብዓብዩ ሃስየና እዩ። ብጣዕሚ። ረሓቕ ቦታታት ናይ ሰዓታት ኣለና ሽግር። መሊስና ብዙሕ ኣሎ፣ ትፈልጦ ኢኻ። ኣብቲ ዳይሬክት ንኸብድ። ስፔሻሊ ኣብዚ ተኸታታሊ ንገብሮ ሕግዝ ከብለካ፣ ኣብ መዓልቱ ክፍኖ ስለ ዘለዎ እቲ ስእሊ፣ እቲ ካልእ ሰብ ይሓመካ ኣብ መንጎ፣ መገሻ የጋጥም ገለ፣ ኣብኡ ዝያዳ ሓላፍና ኣለና መስለኒ። ብጣዕሚ። ክቋረጽ ከለኻ እቲ ኦዲየንስ ከዓ ይርድኦን እዩ። ከምዚ ብናትካ ድኽመት ዝተቋረጸ እዩ ዝመስሎ፣ ግን ዝተፈላለዩ ምኽንያታት ኣለዉ። ከምዚ ንስኻ ዋላ ክዛረበሎም ዘይትኽእል ብዙሕ ነገራት ኣለዉ። ሕጂ ብዓብዩ እቲ ዳይሬክቲንግ ከዓ ከም ዝበልኩኻ ከቢድ እዩ። ደሓን ምስ ግዜ ከዓ እናተመሓየሸ ክመጽእ ይኽእል። ካብዞም ውልዶ ስነ ጥበባውያን ንእግረ መንገድና ጽቡቕ ፈሪ ኣለዉ። ንዓና እውን መተካእታ እንዳገደፍካ ምኻድ እንድዩ ዳና ሓወይ፣ ጽባሕ እንኮ መገሻ ኣሎ ካልእ። እዞም ሓደሽቲ ዝመጹ ዘሎ ብጣዕሚ ስቕ እንበል። እሶም ብጣዕሚ ደስ ዝብል። ኣብ ቁም ነገር ክጅምር እንከለኹስ ኣብዚ በጊዕ፣ ኣብ ገዛ ሰበይቲ ተበጽቢጸ። ፋሕፋሕ ኢሉኒ። ፋሕፋሕ ኢሉና። ቀጽሊ ኤልሲ እስኪ፣ ሕተትዮ። ኣውጽእ ከብለካ ዳንኤል ሓወይ። ካበይ ማለት? እንድዒ። ወፅየኒ። ኣብዚ ገዛ ክትወጽእ። ሓሳብ እሞ። ማለት ንፍቕራዊ ህይወት፣ ንጓል ፍቕርስ ሓይትካ ትፈልጥ ዶ? ከመይ ነይርካ ተሓታትታ ናይታ ጓል? ክትሓታ ከለኻስ ከመይ እዩ? ምሻሎ? ተዘክሮ ነይርካ ድዩ ሓወይ? ሓይትካ ትፈልጥ ዶ ንጓል? ኣነጽርለይ። ዳንኤል ትደግም እንዲያ ኾንካ ኣብ ከምዚ። እዋ፣ ስራሕ ግድን እያ፣ ኣብ ህይወትካ ግድን ኢኻ ትበስሕ። እሞ ከመይ ነይሩ እቲ መስርሕ? እዚኣ ግን ትመላለስ እንድያ ዳና ሓወይ፣ ጥውይውይ ኣይትበል። ሕጂ ሓዳር ጌርካ ኢኻ። ኣይሰከፍ። ወደ ኋላ የለን ሕጂ። ሕጂስ ከመይ እያ እታ ኣተሓታኻስ ከመይ ነይሩ? እቲ መንገድስ ከመይ ነይሩ? ተኸውድና ኣለኩም ኣለኹም ባይዘ። ከምዚ ንመን እያ ትኸብል መሲልካ ዳና ሓወይ እዚኣ ንሲንግል? ሲንግል። ካልኣይ ፍቕሪ እንከሎስ ካልኣይ ክሓዝ ተሓሲቡ። ንስኻ ግን ኣቲኻ ኢኻ። ንስኻ ብደብዳቤ ድዩ ብቴክስት ብኣካል ከመይ ነይሩ? ብኹሉ በየንካ ደይ ትፍትን? ኩሉ ንኻይካ ዳንኤል። ዋይ ዳንኤል። ብደብዳቤ ትፍትን። ብቴክስት ትጽሕፍ ትንፋስካ ትመልቕ። ብደወል እሳ ከባድ እያ ባይዘ። እሳ ከባድ እያ። እሳ ከባድ። ሃሎ። ምስ ተባዕኻ እያ ሃሎ ትብል። እወ። ኣይምሕሩን እንድዮም፣ ክንደይ ሕቶ ድዮም ዝሓቱ እንዶ ትብላ ኣለኻ? ሃዲፍኪ ግን ደሓር ክትኮን ነይሩ። ቅድሚ ግን ደሓር። ቀዲሙ። እሺ፣ ንኺድ በል ዳና ሓወይ። መጀመርያ ካብ ኣስመራ ናብዚ ምስ መጻኻ፣ ቅድመይ ኢኻ መጺኻ ዳና ሓወይ። ሽዑ ኸዓ ብዙሕ እቲ ሲስተም ናይ ስራሕ ገለ ኣብዚ ክብድ ይብል ነይሩ እዩ። ንስኹም ባይታ ኣንጺፍኩም እና ጸኒሕኩም እዩ ዘይከበደና ንዓና። ክብሪ ሃብኩም። ቴንክ ዩ ባይ ዘ ወይ፣ በዚኣ ከመስግነካ በዛ ጉዳይ። ኣብ ኣስመራ ምስ መጻኻ ኣብዚ ዝኸበደካ ብፍሉይ ነገር እንታይ ኣሎ? ኣብ ስራሕ ይኹን ኣብ ካልእ መዳያት እንታይ ኣሎ ዝኸበደ? ኩሉ ንዓኻ ክኸብደካ ዝኽእል። እወ፣ ካልኣይ ነገር ኣሎ። ናብ ሓደ ዓዲ ክትመጽእ ከለኻ እቲ ናቱ ሲስተም ክሳብ ትኣትዎ ገለ ከቢድ እዩ። ተወሳኺ ከዓኒ ኣብ ኣርት ከዓኒ ከም ዝኾነ ሰብ ኣልዕል ኣቢልካ ኣይኮንካን ተሰርሕ። መን ነቲ ስራሕ ዝበቅዕ፣ ኩሉ ካብ ድርሰት ጀሚርካ ክሳብ ኤዲቲንግ ዘሎ ኩሉ። ሕጂ ተዋሳእቲ ኣብዚ ምሻሎ ንኽትረኽቦም ሽግር ነይሩ ሽዑ። ሽዑ መጀመርታ ዝረኸብኩ ኣነ ልዋም ቴድሮስ ረኺበ። ልዋም ቴድሮስ ረኺበያ፣ ካልኦት እውን ነይሮም። ሕጂ ዳርጋ ኣባና ስለ ዝነበረ ከዓ ጢኑ ነይሩ። ናይ ኣዳል ሙሉጌታ ድርሰት እያ ነይራ፣ ቁርቁስ ትብል። እሳ እያ ነይራ እታ ስራሕ። ሕጂ ከቢድ እዩ። ከምዚ ኣንተ ከነዕልሎ ዝጸናሕና ከዓ ተወሳኺ እቲ ቦታታት ኣሎ። ኣይትፈልጦን ኢኻ። ቋንቋ ብልካ። ሕጂ ልዋም ጎተራ ቆጺራ ኣብኡ ገዛ ኢላትና ኣብኡ ከይድና ስክሪፕት ሂብናያ ማለት እዩ። ሕጂ ከምቲ ኣብ ኣስመራ ዝነበረ ኣሰራርሓ ከምኡ እዩ ከዓ ዝመስለካ። ኣብዚ ከዓ ዝተፈለየ ዓይነት ኣሰራርሓ እዩ ዘሎ። ሕጂ ኩሉ ነገር እዩ ፋሕ ድብለካ። ደሓር ግን ምስ ግዜ፣ ምስ ግዜ እቲ ሰብ እውን ኣብ ሓደ ነገር እንዳተኣከበ ውሑዳት ኢና ነርና ሽዑ። እተን ዝሰርዓ ነበራ ፊልምታሲ 80 ነይረን። ናይ በዓል ኣማኑኤል ተኽለ ነይራ፣ ኣርእስታ ረሲዐ ኣለኹ። ናትና ቁርቁስ ነይራ፣ ናይ ሚልዮን፣ ናይ ሚሊ። እወ፣ ናይ ሚሊ ማለት። እወ፣ ኣብ ስታር ኢንተርቴይንመንት ዝስራሕ ነበረት። እሳ ነይራ። ማሲ ውሑዳት እየን፣ ከምዚ ሕጂ በዚሑ ዘሎ ኣይኮነን። ወላ ነቲ ሰብ እውን ዝተፈለ ኣማራፂ ኣለካ ሕጂ። ሽዑ ውሑዳት ሰባት እዮም ነይሮም። ስቲል ተን ክብድ በለ እዩ ከምቲ መጀመርታ ንዓኹም ዝገጠመካ ማለት እዩ። ሕጂ ቁሩብ እሱታት ክብድ ብል ነይሩ። ንባዕሉ ምግፋሕ ቦታ ኣሎ። እሱ ከዓ ኣሎ ሽግር። ሕጂ ኣብ ኣስመራ እንታይ ነይራ? ኣነ ክነግረካ ኮሊፈካ። ንጎተራ ኢለ ክንደይ ግዜ ንሳሪስ ሓሊፈ እየ። ወይ ቦታ ከይትፈልጥን ኢኻ እኮ ኣነ ዳንኤል ሓወይ። ክፈልጦ ኣበይ ክብሎ ምስ ኣዳል ካልኣይ ነገር ኣዳል ከዓ ምሳይ ካባኻ ዘይሕሽ። ካባይ ዘይሕሽ። ሰሰ ጌርካ ንሳሪስ ትሓልፍ። ካብኡ ትምለስ። ኣዳልሲ ኣይተሓዘለይ፣ ስጋ ሕጂ ተመሓየሸ። ኢሉ ኣይተመሓየሸ። በፂሕና ኮና ሳይ በፃሕና ክብለና ፀኒሕና ኣብዚ። ሕጂ ኣሎ ኣብ ኣስመራስ ዋላ ኣብታ ዳንኤል ድያ ክዋ ተኣኪብናስ፣ ዋላ ብእግርና ኢና ነቲ ናይ ስእሊ ቦታ ዎክ እናገበርካ ትኸዶ ደሓን እዩ። ኣብዚ ብጣዕሚ ዋላ ንኽትራኸብ ዘሎ ሰዓታት፣ ሰዓት 5 ተሲእካ ንኽትራኸብ ኣዝዩ ይኸብድ እዩ። ጸላእካ ነይረ እንዲ ኣነ። ለይቲ ተሲእኻ ተወስድ ሰዓት 5 ተሲእ ብሎምስ ኣነ እውን ከም የምፀሉ እንቶም የርፍድ ይብለኒ። ኣነ ዘየርፍድ ከምኡ ትኾነ። ከቢድ። ሰዓት 5 ተሲእኻ ክሳብ እቶም ተዋሳእቲ ትእክቦም ገለ ይረፍድ እዩ። ይረፍድ እዩ። ሕጂ መጀመርታ ድውሰድ ተዋሳኢ ብጣዕሚ እዩ ደማር። መጀመርታ ተታሒዙ ኸይዱ እዚ። እንዲተያ፣ ሓራይ፣ እዚ ዳኒ ሓወይ። ቀጽል እስኪ። ዘረባ ኣብዚሕኻ። ስቕ ኢለ እንዴ፣ ንዑ ዲኻ ሓቶ መጺኣ ኣይ፣ ንዑ እየ ነዚ ግርማ ማዕረ ማዕረ ኢልኩም ልጸኒሕ። እሱ ተዛሪቡ። ስቕ ዘይብል እስኪ። መን ኣፈይ ሒዝኒ? ደሚቕ። ቀጽል እስኪ፣ ድምቀት ፀሓይ። ስማዕ ዳንኤል ሓወይ ወደይ። እሺ። ዳንኤለይ፣ እንታይ እስከ፣ ብምኽንያት ሓድሽ ዓመትና መጺናካ ዘለና። ኣብ ሓድሽ ዓመት ፍሉይ ነገር ተዘክሮ። ትደግምለይ ኣለኹ፣ ባይ ዘ ወይ። እወ፣ ማለት ተዘክሮታት ኣለካ እንደ የብልካን ክፈልጥ። ምክንያቱ ኣብ ሓድሽ ዓመት ዝኾነ ነገር ተዘክሮታት ምሻለ። እዚ ፕሮግራም ክሕግዘኪ ኤልሲ። ሓጂ ገለ ከይትብልና ከየንብረልኪ። ኤልሲ፣ ተዛረብ። ዳና ሓወይ፣ ብምኽንያት ሓድሽ ዓመት ስለ ዝኾነ፣ እቲ ኣብ ሓድሽ ዓመት ዘለካ ተዘክሮታት ብፍሉይ ጦብላሕታ ግለጸልና። ተዛረብ። ከምኡ እዩ። ኣይፈተኹኩም በዚ ትብል ዘለኹ ኣካይዳ። ደሓን። ዋ፣ ሓድሽ ዓመት ፍሉይ ጦብላሕታ የብለይን ምሻሎ። ከም ዝኾነት ዓመት፣ ካብ ዓመት ናብ ዓመት ትቀይር ከላ፣ ኣትሊስት ናትካ ሓድሽ ፕላን ትቕይረሉ ዘመን ክኸውን ይኽእል እዩ። ግን ግድን ከኣ ኣይኮነን ካብ ሓድሽ ዓመት ጥራይ ትቅይር። ኣብ ዝኾነ ግዜ እውን ናትካ ነገራት እናሓደስካ ክትከይድ ኣለካ። እወ። ከምዚ ፍሉይ ጦብላሕታ ገለ የብለይን ኣነ፣ ኣይትሓዝለይ ግን። ምሳኻ ካብዛ ሰዓት እዚኣ ክህሉ ትደልዮ ሰብ ኣለካ ዶ? እወ፣ ኣለኒ። ስድራይ ኣለዉ። ወላዲትካ? ወላዲተይ፣ ወላዲትካ፣ ኩሎም ኣቦይ፣ ስድራ። ኩሎም ኣሕዋተይ። እወ። ብጣዕሚ ሓንሳብ ምሳይ ክህሉ ስደሊ። ተመልሷል። መልሷል። መልሱ። እሺ፣ ንቀጥል። የኔ እናት፣ የኔ ምርጥ። እንሂድ ኣባቴ። እሺ፣ የኔ እናቴ። ዳና ሓወይ፣ ብዙሕ ሰብ ኣብ መስርሕ ሓዳር ኣነስ እኹል ኢኮኖሚ ኣይሓዝኩን፣ ንሓዳር ብቑዕ ኣይኮንኩን እንዳበለ ከም ናይዚኦም ጀምዓና ሽም ከይጠቐስና ደሓን ደሃድሙ ኣለዉ ካብ መርዓ። ሕጂ እኹል ኢኮኖሚ ኣይሓዝኩን ኢልካ ካብ መርዓ ምህዳም ዘለዎ ፍልልይ ነቲ ኢኮኖሚ ናትካስ የውድቖ ድዩ ወይስ እንታይ ፍልልይ ኣለዎ? እዋ ስታላ ዲኻ ተእቱ ዘለኻ ገዛኻ? ኣብቲ ርእሲ ዝስራሕ እኮ እዚ ከምዚ ኣብ ርእስኻ ትሰርሖ ከቢድ ኢልካ ከምዚ እታ ትበልዓ ብሓንሳብ ኢኻ ትበልዓ፣ እታ ትድቅሳ ምሳኻ ክድቅሳ ኩሉ ነገር ሲ ወላ ሓንቲ ግን ከም መመቕነይታ እዩ ኮይኑ ይስምዓና። ወይ ከዓ ከምዚ ፍርሒ ስለ ዘሎ ንዑ ከም ክስታይ ትገብሮ ኣዲምካ ባጀት ገለ ገለ ትብል። ሕጂ ምቻ ኣሎ ሽዑ ኣብኡ ከለኻ እውን ይኸይድ እዩ ኩሉ ትደልዮ ዘበለ ሲ ወላ ደጋፊት ከማን ትረክብ። ደጋፊት ረኪብካ ሜዝካ ነቲ ዘለኻዮ ከማን ሲ ብዝያዳ ብዕፅፊ ከማን ትሰርሓሉ እምበር ከምዚ ብሓፈሻ እታ ናተይ ብፀይተይ ትብላ ወይ ከዓ እታ ምርጫኻ ሲ ኣብታ ሓሳብ ናትካ ወይ ኣብታ ንሳኽ ዝበላዕካ ደጋፊትካስ ኣላትካ ትኸውን ስለ ዝኾነ ሲ ከቢድ ነገር ኣይኮነን። ነዚ እንታይ መልእኽቲ ትህቦም ነዚኦም ከምኡ ድብሉ ኣትሪርካ? ኣይትጃጁ እብለኩም፣ ወላ ሓንቲ ሽግር የብሉን። እቲ ኢኮኖሚ ግን ብዙሕ ትበልዕ ኸ ኣይትሓዙ። እንድሕር ኣብ ከምኡ ፍርሒ ኣለኩም በዛ ጊባቦኹም ክትግንፀብ ከምኡ ደጋጥሞም ከይኮኑ እቶም ከምኡ ድብሉ ግን ይፈርሕ እዩ ዝበዝሕ ሰብ፣ ብፍላይ 30ታት እንድሕር እትው ኢልዋ 40 ስጋብ ደኣ ትስብ። 40 ዘርባዕባዕ ኢሎም ማንም። ዋዊተይ ቀፅሊ። ሓራይ ዳንኤለይ፣ ገለገለ የዕሩኽትኻስ ዳንኤል ንፉዕ ከሻኒ መግቢ እዩ፣ ኣስተማቓሪ መግቢ እዮም ድብሉ። ብመጠን እዚ ሲ እቲ መግቢ ኣሰራርሓ መግቢ ወዮ ንፉዕ እንዲኻ መግቢ በታ ሞያኻ እንዲ መፂኦም ባይ ዘወይ ንፉዕ ኢኻ፣ ኣስተማቓሪ መግቢ ኢኻ፣ እንዲ ከሻኒ ኢኻ። ሕጂ ብኸምዚ መጠን ሲ ካቢ ትኽእሎ ዲኻ ከም ናተይ ትብል ዶ ወይ ወሓል ዲያ ኣይተግድዓኒ እያ ትብል ዶ? ከምዚ ምስታ ኣስተማቓሪ መግቢ ምዃንካ ንስኻ ማለት እዩ። ትኽክል እዩ ዘረባ። ኣይ ትመልስ። ኣይተግድዓኒነ። ኣጋጣሚ ተሓለና ፀኒሓ ከምኡ ሽግር ኣለና። የስተማቕር ማለት ኣብ ገዛ በይነይ ስለ ዝነበርኩ ምስ ማዘር ማስ ኣለኹ ኩሉ ነገር ተኻፋለ ወይ ማዘር እንድሕ ዝኾነ ስራሕ ይዘር ኣነ ፀብሒ ይሰርሓላ ወይ ገለ ገብር ገለ። ሕጂ ብኸምኡ እቲ ልምድታት ኣሎ። ሕጂ ኣጋጣሚ ወሓለጋ ወሓለዳ ዳንኤል ሓወይ ሊና ደሓን። ሕጂስ ኣይተግዳዕካን እያ። ከሻኒ ዝተፀኒሐትዎ። ወሓለ። ንኺድ ኣባቴ። ዳና ሓወይ። ግፍቲ ኢሎም ክትብል መፂኹም ታሕቲ እንታይ እዩ እዚ ኩሉ ሕቶታት? ደሓን ዲኹም? ሓዳር እስከ ይፅንሓልና ዳኒተይ፣ ኣብ ስራሕና ንመለስ ፎኩስ ክብለካ። ተዓዛባይ ከዓ ንእሽተይ ከነዛንዮ ደልየ ኣለኹ። እስከ ክገድፋ እዛ ፅሕፍተይ። ኣብ ክልቲኡ ዓውዲ ሞያ ኢኻ ትነጥፍ ብማዕረ ብዘይ ኣበታታኽ ማለት እዩ፣ ብዘይ ዕረፍቲ። ስለዚ ኣብቲ ትነጥፈሉ ሞያ ኸ ኣነ ሕጉስ እየ፣ እንድዒ ተዓዛቢ ኣነ ሕጉስ እየ፣ ብፍላይ ብደርፊ። ስለዚ ኣብቲ ደርፊ ትገብሮ ናይ ሕጂ ይኹን ናይ ቀደም ይኹን ሓንቲ ደርፊ ብምርጫኻ ሓንቲ ድረፈለይ ዳና ሓወይ። ንዓይ ኣንሳ እምቢ ዕጥይጥይ ትበሃለንን በጊዐ ሒዘ ኸይደ። ትእዛዝ። ወንባይ ተፈራሕዮ። ትእዛዝ ስቕ በሊ። ግብ ከየብለክን። ኣማራ ለመድከያ ግርማት። ክሽንጉገልኪ እየ። ስነ ስርዓት። በዓል ምድሪ ቀጽል ንስኻ ኸ ኣይትጠምተኒ። ከምዚኣ እንዳበልካ መቸም ኣይትድረፍ ነዚኣ። ዋየ፣ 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 ዋየ። ሓንቲ ደርፊ ዳና ሓወይ። ሓንቲ ላ ዘመናዊት ሳብ ሕጂ ዘይተሰርሐት ዘላ። ንእሽተይ ክፋል ኣስማዓና። ንእሽተይ ክፋል። ከይንጭዳዓካ። መልሰለይ ኣይትስቅጥ፣ ኣፍካ ክፈት ኣይትበልትን፣ ከም ዘይትሰምዕ ከም ጸማም ኣይትኹን ዝሓተካ መልሰለይ፣ ኣይትኹን ዝሓተካ መልሰለይ፣ ከም ጸማም ኣይተስቅጥ ኣይትበልትን፣ ኣየ ፍቕሪ ትብል ንእሽተያ ንፍቕሪ እዩ ዝብሉ። ዳና ሓወይ፣ ኣነ ብገለ ኣትየ ጸኒሐ ኤሰይ። ቀደም እቲ ናይ ፍቕሪ እዋንናሲ ዘኪረ ኤልሰይ። በስ ክበሉ። ይቕሬታ፣ ይቕሬታ። ዳና ሓወይ፣ ጥዕምቲ ደርፊ። ክሊፐር ኣለኹ ደ? ክሊፐር። ህበይ ትብል ደርፊ ሰሚዕካ ነርካ ዶ? በዘይ ናትያ። ሞዴል እያ ኣነ። ህበይ ኣነ ነረ። ዳነይ። ህበይ ትብል ገለ ክፋል የብላ እንታ ደርፋ። እቲ እውን ተተሓባበሩ። ስራሕ ዳንኤል ሓወይ። እቲ ድምፂ ሲ? ንሳ ከም ደራፊ ብጣዕሚ ጭደድ እንዲ። ጭደድ እኮ እዩ። ኣይዋ። እንታይ ድዩ ኢልካ ሙሴ ኣብቲ ስራሕ? ተታዕሊና ከዓ እቲ ሸንዲዳቶስ ምስቲ ሊፕሲንግ ትብል። ልምዲ እዩ። ተስምዑና ዶ ኩልና? ግደፋ ነዚኣ ዳና ሓወይ። ዳኒተይ፣ ኣብ ምውዳእና ኢና እዚአን ሕቶታት። እሺ። ኣብ ዜማ ጥዑም ዜማታት ሰሚዐልካ ኣለኹ። ዋላ ቀረባ እዋን ኣብ ናይ ካትሪን ትብል ደርፊ ኣብ ቲክቶክ ሕልፍ ሕልፍ ኢላ፣ እታ ደርፊ ሓፍተይ ትብል ገለ ጥዕምቲ ዜማ ሰሚዐልካ። እታ ዜማ ንስኻ ኢኻ ሰሪሕካያ፣ ጌጋ ክልኣለይ። ኣብ ዜማ ጽቡቕ ኣስተዋጽኦ ዘለዎ ነገር ሪኤልካ ኣብተን ዝሰራሕካየን ስርሓት ማለት እዩ። እዚ ብብዝሒ ዜማ ንኻልኦት ዘይምሃብ ወይ ከዓ ዘይምስራሕ፣ እቲ ዜማ ስለ ደይተዓግበሉ እዚስ ኣይከውንን እዩ ስኢለ ዝገብሮ ዘለኹ ስለ ትብል ድዩ ወይስ እንታይ እቲ ምኽንያት ንብዝሒ ሰባት ነቲ ዜማኻ ትበቆ ዲኻ ወይ ከዓ ወይስ ንካፕ ጥራይ ኢኻ ዜማ ተስምዓላ፣ መን ነው? ንሳ መልሰለይ ዳና ሓወይ። እንታይ መሲልካ? እንዲ ሕጂ ኣብ ኣስመራ ከለና ከምኡ ደሓን ምሻሎ ዳርጋ ሰሪሐ እኳ ክብል ኣይክእልን እየ፣ ግን ይፍትን እዩ። ኣብኡ እቲ መሰረት ናተይ ማለት እዩ። ክሳብ ሕጂ እተን ኣብ ኤርትራ ዝተስርሓ ኩለን ናተይ፣ እቲ ዜማ ናተይ እዩ። ምስ ጆን ባጦ ኮይና ተሓባቢርና ንሰርሖ ነበርና እዩ። ኣብኡ ምናልባት ከምዚ ይሓይሽ ነይሩ እቲ ናይ ዜማ ስራሕ ማለት እዩ። ኣብዚ ምስ መጻና ግን ናብቲ ፊልም ኣቲና ቢዚ ጌርና እሱ ሕጂ ስሕስሕት ኢልካ ምስ ሳውንድ ትራክ ገለ መለ ዝሰርሕ ገለ መለ። ሕጂ እሱ እዩ እቲ ምኽንያት ኣብቲ ድራማ ክሳይ ኮይነ ኣድሂበ ማለት እዩ። ድሓር ግን ኣትሊስት እቲ ዘሎ ናትካ ስራሕ እውን ጎኒ ጎኒ ክኸይድ ኣለዎ ኢለ ስለ ዝሓሰብኩ ብብዝሒ ሳውንድ ትራካት ብፍላይ ኣብዘን ክልተ ሰለስተ ዓመት ሰሪሐ ኣለኹ። ኣብ ኣጋጣሚ እውን ኣብ ሰሌዳ ኢንተርቴይንመንት እያ ተሰሪሓ ዘላ። እሱ ፕሮዲስ ገይርዋ ዘሎ። ኣብ ቀረባ ግዜ እሱ ናተይ ስራሕ እዩ። ምስ ኣዳም ሙሉጌታ ግጥሚ ኮይና ዝሳተፍናያ እታ ስራሕ። እዚ መስል ደሓን እዩ። ንገለገለ ደረፍቲ ከዓ ሕጂ ኣብ ስራሕ ኣሎ። ይሓቱኻ ዘለዉ ኸ? ንስኻ ኸ ተሓይቶም ኣብ ዘይብቂ ዶ ትህብ? ብዘይብቂ ዋጋ ተኽብረሎም ከይትኸውን ዳና ሓወይ። ዋጋ እያ ትውስኸሎም። ትውስኸሎም ዳ ትኸውን። ከምኣ ደኣ ሰሚዐ እኮ ተሰኪፈ እምበር ኤልሰይ። ከምኣ ሰሚዐ እኮ። ዘረባይ ንዘረብ። ሃበኒ ኢለካ እንዲ ኣነ ዜማ ክደርፍ። ጽቡቅ ኣይኮነን። ብኽብረትና ንውጻእ። ክደርፍ? ወዲ ሕቶ ክንኸይድ። ጽቡቅ ኣይኮነን። ኣብ መንጎ ግን ናብ ምዝንጣል ኣቲኹም ባይዘ። ኣብ ብሩሬ ብሩሬ ንዕላም መብርሄ ኣይትበሊ ሓቐይ ደግፍኒ ሕቖይ ኣይትበሊ ኮደብ እኒሄኪ መደብ ኣውቶ ደየብ ኣለና ዝዝረብ ኣንቲ ብሪ ብሪ። ሓራይ ዳኒ ሓወይ፣ ኣብ ህይወትካ ትጸልኦ ነገር ባህርያት ማለት እዩ። ኣብ ህይወትካ ትጸልኦ ነገር ባህርያት ኣሎ ዶ? ኤንድ ኸዓ ተጠቂመሉ ፈልጥ ዶ? ቅድሚ ሕጂ ኢልካ ትሓስብ ዶ? ተጠቂምካ ትፈልጥ ዲኻ እዚ ባህሪ እዚ ኸ? እቲ ትጸልኦ ባህሪ፣ እዎ። ትጸልኦ ባህሪ ክትጥቀመሉ ኣይትኽእልን ኢኻ። ንምንታይ ኢኻ ትጸልኦ ኣለኻ? ከም ገለ ተጠቂምካሉስ ሽዑ ትጸልኦ። ወላ፣ እዎ፣ ወላ ኣብ ስራሕ ገለ ብዝኾነ ነገር ማለት እዩ። እዎ። ኣሎ ዶ ትጸልኦ ባህሪ መጀመርያ? እሱ ደኣ ግድን እዩ። እንታይ እየ ትጸልእ ብህይወትካ? ኣብ ህይወት ዝጸልእ ኣሎ ነገራት፣ ሓሶት። እዎ። ኣብ ህይወተይ ብጣዕሚ እየ ዝጸልእ። እምነት ዘይብሉ ሰብ ብጣዕሚ እየ ዝጸልእ። እዎ። እምነት ኣብ ማስ እምነት መተካእታ የብላን። እምነት እምነት እዩ። እዞም ከምዚኣም ዓይነት ነገራት ኣብ ህይወተይ ብጣዕሚ እየ ዝጸልኦም። እዎ። ክፍትኖም ከኣ ይደሊ። እዎ። እንተኾኖም ክፍትኖም። እዎ። ኣየድልይን እዮም፣ ኔበሎም። ብጣዕሚ። እምነት ዝኸበ እዩ። ቀባ ተዓብየላ እንዳና ሓወይ ከይተቕጽል። ዋ፣ ዳና ሓወይ፣ ኤልሲ ግን እንታይ ኢላ መሲልካ? ከምዚ ቁልጡፍ ሕቶታት፣ ከምዚ ኣብ ሓንቲ ደቂቃ እያ ትውዳእ፣ ካምሲን ኣላታ። ካምሲን ተሰሚዕካ ብርህ እዩ ድምፂ ገጽካ። ተመሊስካ ባይዘወይ። ፈረንጂ። ሓቃ። እዚ፣ ዳነይ፣ እታ ሕቶ ከመይ እያ መሲልካ? ሓንቲ ሕቶ ትሓተካ፣ ሓንቲ ዓይነት መልሲ ኢኻ ትምልስ። ከምዚ ሓንቲ ክብለካ እንከለኹ፣ ንኣብነት፣ ኣብኣ ክትህሉ ትኽእል እንድያ እታ ሕቶ ኣይብላን። ደቂቕ ኣነ ክሕዘላ እያ። ንሳ እዋ። ትሓተካ፣ ኣብ 3 ሰከንድ ተመሊስካ፣ ኣነ ክቆጽር እየ ዝመለስካየን፣ ከከምሲን ሓሲብካ፣ 10 ተመሊስካየን፣ 500 ክኾን ኣሎ። ይኣኽለካ እዩ ንገለ። ኣረ። ንቐጽል። እተን ሕቶ ከመይ መሲልካ? ማኪና ተይላትካ፣ መወዳእታ ኣና እንድያ ደላ። ናይቲኣ ኸኣ እና ትውድእ። እና ትጅምር ዘይኮነስ እና ትውድእ። ማኪና ተይላትካስ በናና ትብላ። ኮምፒውተር። እታ ላስት እያ ተገድሰካ እታ ላስት ንዓኻ። ከምኣ። ትኽክል። ስለዚ ንቐጽል። ሓሲብካ መለሰለይ ዛዕባ? ሓንሳእ ሰበይቲ። ክቡራት ተዓዘብትና፣ እዚ መደብ እዚ ካብ ሰሌዳ ኢንተርቴይንመንት ናባኹም ናብ ፍቱዋት ተኸታተልትና እዩ ዝመሓላለፍ ዘሎ። እዚ መደብ እዚ ምስ ትፈትዎ ላይክ፣ ሼር፣ ሳብስክራይብ ብምግባር ኣተባብዑናን ሞራል ሃቡናን። ጌጋ ተለና ከኣኒ ከይተሰከፍኩም፣ ጸርፊ ከይወሰኽኩም ንቐፉና፣ ክንቅበል ኢና። ኣብ መጻኢ ዓሪና ክንመጸኩም ኢና። ናይ መወዳእታ ቁልጡፍ መልስታት ኣለዋና። ምስ ዳኒ ከስሕቐና ድዩ ክምልሰን ድዩ እንታይ እየን ክኾና እተን መልሲ? ከመይ ይምልሰን ንዕኡ ክንገድፎ ኢና። ዘረባ የብዝሕ መስለኒ ግርሙጭ ወዲ ቀሺ እየ። ንቐጽል ኤልሲ። ብጣዕሚ። ሓሲብካ መልሰለይ ዳንኤል ሓወይ። ቀዳመይቲ ሕኛ። ባናና። ኛ፣ ኛ በ። ኛ፣ ኛ፣ ኛ። ኛ፣ ኛ ክብለኪ። ኖ፣ ኖ፣ ኛ፣ ኛ፣ ትርጉም ዘለዎ፣ ትርጉም ዘለዎ። ደቂቕ ሓዝ። ኸዚ ሕኛ። ደቂቕ ዘለዎ። ሕኛ ኢላ። ባልኛ። እ? ባልኛ። ባልኛ። ጎበዝ። ዕንጉለ። ከማይ ኢለ። ንኺድ፣ ንኺድ፣ ንፉዕ፣ ጭርሖ። ኖ። ኖ፣ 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 ጭርሖ፣ ኖ፣ ወይ ንኺድ፣ ወይ ንኺድ። ጸብሒ። ብልሒ። ኣታ ዝወዲ ሰብ። ጽሕዲ። ጆኻ። ድያ ትወዲ። እወ። ጽሕዲ። ዕዲ። ዕዲ የብላን፣ የብላን። የብላን፣ ፈትን፣ ፈትን፣ እንዳን ሓወይ። ጸብሒ፣ እንታይ ግዜ፣ ግዜ፣ ንጠራ፣ ንጠራ። ናይ ነጥራ፣ ጉንዲ። እ? ጉንዲ። ጉንዲ፣ ጎበዝ። ዘውዲ፣ ንኺድ። መኣዛ። ላዛ። ጎጎ። መጎጎ። ዕርፊ። ሕልፊ። ጥሕኒ። እምኒ። ሽጉርቲ። ቲቲ። ዋ፣ ባይ ዘ ወይ፣ ብጉስጓል ዘለካ፣ ደይ? ጉስጓል። ቶርታ። ቶርታ። ንዑታ። ዳንኤል። እሺ፣ ድንሽ። ሓጊዘኻ እዩ፣ ድንሽ። ድንሽ። ወልድሽ። መን ወልድሽ? ድንሽ መልስ ኣይመለስካን። ወልድሽ ድንሽ። እሺ። ድንሽ። ድንሽ። ዋይ፣ ኣታ ታሽ ናበይ ጠፊኣ ብጃ? ሓርፍሽ እንበላ። እ? ሓርፍሽ፣ ሓርፋሽ። ኣይተሓጉዘ ግርማፂት። ድንሽ። ንኺድ። ድንሽ። ድንሽ። ኣንጠር ያለ ሓሳብ። ማኪና። ባናና። ጎበዝ። መርዓ። እ? መርዓ። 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 ኣጆ፣ ወደ ሓዊ፣ ቆልዓ እንበላ። ቆልዓ። እሱ ይሕዘልካ ደሓን። ሰብኣይ። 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 መን ኢሉ? ኣጆ። እምበይተይ። ዋ፣ ዳንኤል። ዝኾነ እዩ እንድያ። እምበይተይ። ክንደይ መሊሱ? ደይ። ጎበዝ ዳንኤል ሓው። ተናወይ። 500 ወሲድካ፣ ባይ ዘ ወይ። 50 እኮ ተራተይ እንዳኣነ ነጊረካ። እንታይ ኸልካ እታ ሓንቲ? ንዑታ። ናታ። እታ ክስታይ ክታ ጭርሖ። ጭርሖ እንታይ ኢሉ? ጭርሖ እንሆ ኢልዋ። እንሆ። እስከ ድገምለይ ንስኺ በተን ኣውፂናየን እሺ። ዘለና። ሕኛ፣ ሕኛ፣ ትግርኛ፣ ቡኛ፣ ዳኛ፣ ላዛኛ። ዕንጉለ፣ ማእኸል፣ ምዕባለ፣ ሜላ፣ ሰብለ። ጭርሖ፣ ምጥሖ። ጸብሒ፣ ወርሒ፣ ገርሒ፣ ከውሒ። እንታይ ደርሒ? ጸድሒ፣ ሓንሳብ ቀስ ኣብለኒ። ጽሕዲ፣ ዘውዲ፣ ፍርዲ፣ ሰልዲ፣ ጎንዲ። መኣዛ፣ ሃንዛ፣ ገዛ፣ ቢዛ። ናዛ ዘለዎ ገዛ ክትኸውን ነይራ። ኣይ፣ መሊስካ፣ መሊስካ ኢኻ ምስ እዚኣ እኮ። ጎጎ፣ ኣባሓጎ፣ ዚንጎ፣ ማንጎ። ዕርፊ፣ ደርፊ፣ ጸድፊ፣ ጉንፊ። ጥሕኒ፣ ጥሕኒ፣ ባኒ፣ እምኒ፣ እዝኒ፣ ስኒ፣ ወይኒ። ሽጉርቲ፣ ዘይቲ፣ ጽብቕቲ፣ ኩርንቲ። ቶርታ፣ ጣይታ፣ ባስታ፣ ሩታ። ባስታ። ሮታን ባስታ። ድንሽ፣ ሙሽሙሽ፣ ሞቕሽሽ። ማኪና፣ ባናና። ማኪና፣ ባናና፣ ሽኮሪና። መርዓ፣ ቆልዓ፣ ደርዓ። ሰርዓ። ሰብኣይ፣ ብዕራይ፣ ስርናይ፣ ጎባይ፣ ጠባይ። በዓል ጎባይ ሕጂ ተረሲዓ። ኣዝዩ በዓል ጎባይ። ኣስሒቕካ እንዳና ሓወይ ካብ ዘይስሕቕ እምበይቲ ኢልካ። እንደ ገይረ። ሰብኣይ ተርከስ እምበይቲ። ንፉዕ ዳንኤል ሓወይ። ዳኒተይ ኣዚና ነመስግነካ ብጣዕሚ። ስለ ግዜኻ፣ ስለ ካብ ኣፍ ደገ ኣውፂና ካብ ድፈለናካ። ባይ ዘ ወይ ካብ እውን እተው ይትብልን እያ። ከመይ በልና ኣባ ሓብተይ? ኢለትኩም እያ፣ ተናቢኹም እምበር። እወ፣ ንሕና ተሃዊኽና ኢላህና። ዝነበረና ምሳኻ ፃንሖት ኣዝዩ ኣዛናዩ። ከማና፣ ክቡራት ተዓዘብቲ ትዛነዩን ትስሕቁን፣ ካዕካዕ ትብሉን ክትህልዉ ስቕ እንበል ንስኻ ኸዓ፣ እዚ በጊዕ እንተነክር። ትዳፈሩ ባዕሉ ከዋኒን እኮ ይኾን። ናትካ እዩ። ከምዚ ኢልካ ኣንተ ኸራ ሒዝካ ትመጽእ ኢኻ ከይከብና። ባይ ዘ ወይ ዳኒ ሓወይ ብጣዕሚ ነመስግነካ። ብሽም ተዓዘብትን ብሽም ሰሌዳ ኢንተርቴይንመንትን፣ ብልቢ ነመስግነካ። ስለዚ ዝጸንሐ ጻንሖት፣ ካብ ነብሰይ ጀሚርካ ተሓጒሰ። Thank you። Thank you። ኣነ እውን የቐንየለይ። እዋ። ኣብዚ ዶ ክንገድፎ እዚ በጊዕ ክነእትዎ? ክትወስዶ ዲኹም ናብ ቤት? ኣይ፣ ኣይደልን፣ ክንገድፎ። ንሕና ኣብዚ ገዲፍ ምኽንያት ጥራይ ዝኾነ እዚኣ ገይሩ። ዳኒተይ፣ thank you። ግሩምከይ፣ thank you። ብጣዕሚ እየ ደመስግን። ኣነ እውን የመስግን። ርሑስ በዓል ዳንኤል ሓወይ፣ ርሑስ በዓል ልደትን ሓድሽ ዓመትን ዳንኤል ሓወይ። እሞ እዛ ንብረት ብጣዕሚ ኢና ነመስግን። ዝሓወይ፣ ክንወስዳ እዚኣ፣ እዚኣ ንወስዳ። ክቡራት ተዓዘብትና፣ እዚ ደስ ዝብል መደብ ምስ ትፈትዎ ላይክ፣ ሼር፣ ሳብስክራይብ ጌርኩም ኣተባብዑና። ሕጂ ናብቶም ዝተረፉ ስነ ጥበባውያን ክንጎይ ግዜ ከይትመስየና ናብኡ ከብለኩም እየ። ቻው ዳና ሓወይ፣ ብሩኽ መዓልቲ፣ ርሑስ ኣውደ ዓመት። የቐንየልና ዳንኤል ሓወይ። ቻው እሺ። ሰላም።